ሰላም ሰላም፣ ኣብ ቀረባን ኣብ ርሑቕን ኣብ ዝተፈላለየ ቦታ ኾንኩም ንኣገልግሎት ህያው ቃል እትከታተሉ ተኸታተልቲ፣ ኣብዚ ዘለኹሞ ሰላም ኣምላኽ ንዓኹም ይኹን። ሎማዓንቲ ብጣዕሚ ኣሕሚመ፣ ከምቲ ሃዋርያ ጳውሎስ ኣሕሚምካ ንገሮም ዝበሉ፣ ብፍላይ ድማ ናብ ጽንጽዋያት ንዝኸዱ፣ ኣብ ቲቶስ ነቲ ጓሳ ማሕበር ምዕራፍ 1 ቁጽሪ 13 እንታይ ኢልዎ? ስለዚ ብእምነት ምእንቲ ክትዕዩ ኢልዎም፣ ናብ ጽንጽዋያት ኣይሁድን ናብ ትእዛዝ እቶም ካብ ሓቂ ዝዘበሉ ሰባት ከየቕልቡ ኣሕሚምካ ግንሓዮም። ሕጂ ኪዳነ ምህረት መንፈሳዊ ምንዝርና ክብል ከለኹ ኣሕሚመ ክገንሕ ስለ ዝደለኹ እየ። ምኽንያቱ እዚ ጽንጽዋያት እዚ ኣብ መጽሓፍ ቅዱስ ፈጺሙ ዘየለ፣ ሰብ ካብ ንሓቂ ንዝተፈብረኸ ጽንጽዋያት ገድላት ክኣምን ዝቐለለሉ ግዜ ከም ዝኾነ ንርኢ ኣሎና። ስለዚ እዩ ሃዋርያ ጳውሎስ ንጢሞቴዎስ ነቲ ጓሳ ማሕበር እንደገና ኣብ ካልኣይ መልእኽቱ ኣብ ምዕራፍ 4 ካብ ቁጽሪ 1 ከምዚ ክብል ዝማዕዶ። ኣእዛኖም ኣሳሒዎም ደኣ ብትምኒት ርእሶም መምሃራን ክእክቡ እዮም እምበር፣ ብትምኒት ርእሶም ከምቲ ንሶም ዝደልይዎ ዝምህሩ መምሃራን ክእክቡ እዮም እምበር፣ ነቲ ጥዑይ ትምህርቲ ዘይዕገስሉ ዘመን ከም ዝመጽእ ቅድሚ ኩሉ እዚ ፍለጥ ኢሉ። ዘይዕገስሉ ዘመን ክመጽእ እዩ እሞ፣ ሽዑ ኣእዛኖም ካብ ሓቂ ክመልሱ እዮም እሞ፣ ናብ ጽውጽዋያት ክምለሱ እዮም። ንስኻ ግን ብኹሉ ዓቕልን ምህሮ እዚ ቃል እዝን ክትሰብኽ ኢልዎ። እንደገና ጴጥሮስ ብዛዕባ ዝመስከሮ ወንጌል፣ ምስክርነት ወንጌል ክዛረብ እንከሎ ኣብ ካልኣይ መልእኽቱ 1:16፣ ነቲ ናይ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ከለናስ፣ ነቲ ናይ ግርማኡ ብዒንትና ዝረአናዮ፣ ብዒንትና ምስክር ኮይንና ኢና እምበር፣ እተጣበብዎ ጽንጽዋያት ኣይሰዓብናን። እዚኣ እታ ነጥቢ እምበኣር። ኣብዚ ሎማዓንቲ ዘመሓላልፎ መልእኽቲ ክነግረኩም እየ። እንታይ ዓይነት ጽንጽዋ እዩ? እንታይ ዓይነት ትረኻ እዩ? ሰብ ዝስዕቦ ዘሎ፣ ብዓለሙ ዝስዕቦ ዘሎ፣ ብህዝቡ ዝስዕቦ ዘሎ፣ ኣብ ትሕቲ፣ ዘሕዝነኒ ድማ ኣብ ትሕቲ ክርስትያናዊ ታሪኽ፣ ካብ ናይ ክርስትና ገለ ቁንጭል ቁንጭል ኣቢልካ ሃዋርያትን ነቢያት ናይ መጽሓፍ ቅዱስን ጠቓቒስካ ዝግበር ኣብ ልዕሊ ኣዴና ማርያም ዝተገብረ ዘይመጽሓፍ ቅዱሳዊ ሰንዓ ዝኾነ ታሪኽ የእዛንና ካብ ከምዚ መሊስና ናብቲ ሓቀኛ ወንጌል ክንምለስ እዛ መልእኽቲ እዚኣ ብምስትውዓል ክሰምዕዋ ሓደራ እብለኩም። ጽቡቕ ምክትታል። ሰላም ሰላም፣ ኣብ ቀረባ ኣብ ርሑቕ ኣብ ዝተፈላለየ ቦታ ኾንኩም ነዛ ናይ ሎማዓንቲ መልእኽቲ እትከታተሉ ተኸታተልቲ ኣገልግሎት ህያው ቃል ምሳኹም ዘለኹ ሓውኹም ሃዋርያ እዝራ ጸጋ እየ። ሎማዓንቲ ድማ ብናይ እግዚኣብሔር ቃል ስልጣንን ብናይ እግዚኣብሔር ቃል ሓይልን ነቲ ኣብ ሕብረተሰብና ዘሎ ክርዳድ፣ ማለት ነቲ ቃል ዘርኢ ወንጌል ክርስቶስ፣ ነቲ ሓቀኛ ናይ እግዚኣብሔር ቃል ኣብ ልቦም ተተኺሉ ከይበቁል ጻህያይ ኮይኑ ዝሓንቕ፣ ንክርስቶስ ከይፈልጡ ዝጋርድ፣ በዚ ናይ እግዚኣብሔር ቃል ስልጣን ናይ ምንቃል ትምህርቲ ከመሓላልፍ ሎማዓንቲ። እዚ ኣርእስቲ እዚ ብዛዕባ ኪዳነ ምሕረት ዝብል ሓሳብ እዩ። ኪዳነ ምሕረት ካበይ እዩ መጺኡ እንተ ደኣ ኢልና፣ ካብ ሓደ ታሪኽ ኣሎ። ናይ ኣዴና ማርያም ምሟታን ምቕባራን ምትንሳኣን ምዕራጋን፣ ክርስቶስ ድማ ብኣኣ ዝኣተዎ ኪዳን ዝትርኽ ዝተፈብረኸ ጽውንጽዋያት ዝኾነ፣ ነገር ግን ብሓቂ ኣብ ሕብረተሰብና ድማ ዝተኣመነ ዝእመን ዘሎ፣ በዚ ነሓሰ ወርሒ ዕለት 16 ኩሉ ግዜ ናይ ጾመ ፍልሰታ ተባሂሉ ንክልተ ሰሙን ዝጽወም መንፈሳዊ ምንዝርና ዝኾነ ኣምልኾ እዩ። I know ደፋር ዝኾነ ቃል እዛረብ ኣለኹ፣ ምኽንያቱ ኣብ ወንጌል ዝተገብረ ድፍረት ስለ ዝኾነ፣ ነዚ ኣብ ወንጌል ዝተገብረ ድፍረት ድማ ብድፍረት ብትብዓት ካብ ኣእምሮ ህዝብና ክንቀል ዘለዎ ዘይመጽሓፍ ቅዱሳዊ፣ ሃዋርያት ዘይመሃሩና፣ ሃዋርያት ዝተዋስእዎ ተዋስኦ ክነሱ፣ ሃዋርያት ብምሉእ ዝተዋስእዎ፣ ቁሩብ ትንትን ኣቢለ ከርእየኩም ክፍትን፣ እቲ ታሪኽ እውን ክነግረኩም እየ። ሃዋርያት ዝተዋስእዎ ተዋስኦ ክነሱ፣ ካብ ሃዋርያት ግን ቅንጣብ ዝኸውን ታሪኽ ብዛዕባ እዚ ምንም ዝተነገረና ዘየለ፣ ካብ ካልእ ዓለም ዝመጸ መንፈሳዊ ምንዝርና እዩ። ንምንታይ መንፈሳዊ ምንዝርና ብሎ? መጽሓፍ ክዛረብ ከሎ እግዚኣብሔር ኣምላኽ ቀደም ንእስራኤላውያን ብሉይ ኪዳን ኣትዩሎም ነይሩ እዩ። እቲ ብሉይ ኪዳን ከፍርስ እንከሎ ኣብ ልዕሊ ዘሎ ኪዳን ኣይኮነን ኪዳን ኣትዩ። ምኽንያቱ እዚ እንተ ደኣ ኮይኑ ኣብ ልዕሊ ኪዳን ዝግበር ኪዳን ትኽክል ስለ ዘይኮነ እግዚኣብሔር እቲ ፕሮሲጀር ተኸቲሉ እዩ። ስለዚ መጀመርታ ምሳና ኪዳን ክኣቱ ከሎ እዚ ሓድሽ ኪዳን ነቲ ዝነበረ ኪዳን ክፈልየና ዝኽእል ሞት ዝበሃል ነገር ኣምፅኡ። ሮሜ ምዕራፍ 7 እንታይ ኢሉ ኣሎ? ሰበይቲ ሰብኣያ ብህይወት ክሳብ ዘሎ ንኻልእ ሰብኣይ እንተ ደኣ ኮይና ዘማዊት እያ ትበሃል። ሰብኣያ እንተ ደኣ ሞይቱ ግን ካብቲ ኪዳን ነፃ እያ እሞ ንኻልእ ሰብኣይ እንተኾነት ዘማዊት ኣይኮነትን። ከምኡ ድማ ኢሉ ሽዑ፣ ከምኡ ድማ ንሕና ንክርስቶስ የሱስ መታን ክንከውን ካብቲ ሒዙና ዝነበረ ብሉይ ኪዳን ብሞት ካብኡ ተፈሊና ንክርስቶስ የሱስ ኮይንና። ስለዚ ክርስቶስ የሱስ እዚ ብደመይ ዝኣትዎ ሓድሽ ኪዳን እዩ ኢሉ ብደሙ ሓድሽ ኪዳን ኣትዩልና። እዚ ኪዳን እዚ ድማ ንዘለኣለም ዝነብር ኪዳን እዩ። ክርስቶስ የሱስ ንማሕበሩ ዝኣተወላ ብደመይ ሓድሽ ኪዳን እህበኩም ኣለኹ ክብል እንከሎ፣ ብደመይ ሓድሽ ኪዳን እገብር ኣለኹ ክብል ከሎ፣ ጎይታ የሱስ ክርስቶስ ደሙ ኣፍሲሱ ዝኣተዎ ኪዳን፣ ኣብ ልዕሊ እዚ ኪዳን ዝግበር ካልእ ኪዳን እሞ ኸዓ እቲ ሊቀ ካህንና እቲ ኪዳን ዝኣተወልና ህያው እናሃለወ ክነሱ፣ ብህይወት እናሃለወ ክነሱ፣ እቲ ኪዳን ኣክቲቭ ከሎ ክነሱ፣ ኣብ ልዕሊ እዚ ኪዳን ዝእተው ኪዳነ ምሕረት ዝበሃል መንፈሳዊ ምንዝርና እዩ። መንፈሳዊ ምንዝርና ድማ ጣዖት እዩ። እግዚኣብሔር ኣምላኽ ጣዖት ካብ ልቢ ህዝበይ ክነቕሎ ብጎይታ ብየሱስ ስም በዚ ፍልጠት ሓቂ ህዝቢ ሓራ ክወፅእ፣ ነፃ ክወፅእ እግዚኣብሔር ኣምላኽ ሎሚ ብቓሉ ክምህረና እዩ። ገለ ገለ ሰባት ፐርፐዝሊ ነዚ ሓሶት እዚ ኣሚኖም ንኻልኦት ከእምኑ ዝጽዕሩን ዝምህሩን ስለ ዘለዉ እግዚኣብሔር ኣብ መወዳእታ ክሓተኩም እዩ። ምኽንያቱ ንዕውር መንገዲ ዘጋግዮ ርጉም ይኹን ኢሉና ኣሎ መጽሓፍ ቅዱስ። እሞ ዕውር ድዩ እዚ ህዝቢ እንተ ደኣ ኢልና፣ እወ። ብፍላይ ድማ መጽሓፍ ቅዱስ ከንብቡ ዘይክእሉ፣ ኣብ ካህናትን ኣብ ቤተ ክህነትን ዘለዎም እምነት፣ ንዓታቶም ሰሚዖም ዝኣመንዎ እምነት፣ ዓመት ዓመት ፍልሰታ፣ ዓመት ዓመት ማርያም ጽዮን፣ ማርያም እንዳተባህለ ዝግበር ኩሉ በዓላት ኪዳነ ምሕረት ዝበሃል ብፍላይ እዚ መንፈሳዊ ምንዝርና እዩ። ስለዚ እቶም ፈቲና ንስዕቦ፣ it's up to you፣ ናትኩም ጉዳይ እዩ። እቶም ተታሊሎም ሓቂ መሲልዎም፣ መጽሓፍ ቅዱሳዊ ትረኻ መሲልዎም፣ መጽሓፍ ቅዱስ ወይ ድማ ኣምላኻዊ ትሕዝቶ ዘለዎ ሓሳብ መሲልዎም ዝስዕብዎ ግና ነቲ ገርሂ ዝኾነ ብገርህነት ዝተታለልዎ ጸልማት ብርሃን ኩሉ ግዜ መቸም ብርሃን ኣብ ዘለዎ እንታይ ይዕንቅፈካ፣ እንታይ እዩ ሕማቕ፣ እንታይ እዩ ጽቡቕ ክትፈልጥ የዒንትኻ ስለ ዝኽፈት፣ ጃስት ንምኽፋት የዒንቲ። እግዚኣብሔር ኣምላኽ ድማ ንብዙሓት ካብዚ ዓይነት ኣምልኾ ጣዖት መሊሱ ናብ ጎይታ የሱስ ክርስቶስ ክመልሶም መታን፣ እዚ እዩ እቲ ሓሳብን እዚ እዩ እቲ ሞቲቭን እቲ ሃቐናን ማለት እዩ። ኣምላኽ ይመስገን። ምኽንያቱ ጎይታ የሱስ ክርስቶስ በይኑ ክኸብርን በይኑ ክስበኽን፣ ክርስቶስ ኢየሱስ ትርግታ ልቢ ኣምላኽ ዝኾነ ወዲ ኣምላኽ ንሱ በይኑ ስለ ዝኾነ፣ መንገዲ እምበር ጓል መንገዲ ዝበሃል ኩሉ ክንኣላልዮ፣ ክንደናኽሎ ኣምላኽ ይመስገን። ኣሜን። ስለዚ ሓደ ሓደ ግዜ ገለ መንፈሳዊ ዝመስለና ነገር ግናኸ ንልብና ዝመልአ ጣዖታት እግዚኣብሔር ኣምላኽ ክድንክሎ እዩ። እግዚኣብሔር ሽሙ ይባረኽ። ስለዚ ኪዳነ ምህረት ዝብል ታሪኽ ካበይ እዩ መበቆሉ እንተ ደኣ ኢልና፣ ከም ትረኻ ናይዚ ዝተፈብረኸ ጽንጽዋያት ኣብ 49 ዓመተ ምህረት ኣብ ጥሪ ወርሒ ዕለት 21 ኣዴና ማርያም ከም ዝሞተት እሞ ድሕሪ ሞታ ድማ ሃዋርያት ኣብ ዝተፈላለየ ሃገራት ብወንጌል ተላኢኾም ወፂኦም ኣብ ዝነበሩሉ እዋን ብመንፈስ ቅዱስ ተደሪኾም መንፈስ ኣምላኽ መንዚዑ ካብ ዘዘለዎም ብደበና ናብቲ ኣዴና ማርያም ዘላቶ ኢየሩሳሌም ኣምፂዎም ይብል እቲ ታሪክ ጅምር እንከሎ። ምስ ኣምጾም ድማ ነዴና ማርያም ክቐብርዋ ኢሎም ናብ ጌተሰማኔ ዝበሃል ቦታ፣ ኣብቲ ጎይታ የሱስ ክርስቶስ ብብዝሒ ዝጸሎ ዝኸደሉ ዝነበረ ቦታ ክቐብርዋ ብመዝሙር ተዓጂቦም፣ ኢየሩሳሌም ብናይ ሃዋርያት መዝሙር እናንደቕደቐ ተዓጂቦም እናኸዱ ከለዉ፣ ኣይሁድ ሓደ ነገር ክዘራረቡ ኣብቲ መንፈሳዊ ዓለም ተሰሚዑ። ኣይሁድ ድማ እንታይ ኣዴና ማርያም ሞት ምስ ሰምዑ፣ እዞም ሰብ እዚኣቶም፣ እዞም ክርስትያን ዝበሃሉ፣ እዞም ሰዓብቲ ክርስቶስ ቅድሚ ሕጂ ዝገበርዎ ጌጋ ከይኣክል፣ ማለት ክርስቶስ ዘይተንስአ ክነሱ ተንሲኡ ኢሎም፣ ሰሪቖሞ ክነሱ ተንሲኡ ኢሎም ኣውርዮም ክሳብ ሕጂ ንሃገርናን ህዝብናን ዘናውፅዎ ከይኣክልሲ፣ ሕጂ ድማ ናይ ኣዲኡ ነገር ድማ the same ሓደ ዓይነት ታሪኽ ፈጢሮም ነዚ ህዝቢ ክርብሽዎም፣ ስለዚ ንገብሮ ንግበር፣ ሞይታ ነይራ፣ ደሓር ተንሲኣ ገለ ተባሂሉ ካልእ ታሪኽ ክፍጠር ስለ ዝኾነ ገለ ክንገብር ኣለና ኢሎም፣ ናብቲ ንቐብሪ ዝኸይድ ዝነበረ ተጓዓዛይ ጠጠው ኣቢሎም፣ ዲስትራክት ገይሮም ኣብ መንጎ ኣትዮም፣ ኣስማት ከዓ ይህቦም እዮም። ገርመኩም፣ ሓደ ካብቶም ኣይሁድ ተውፋንያ ዝበሃል ኣይሁዳዊ፣ በቃ፣ ናይ ማርያም፣ ናይዚኣ ሰበይቲ ሬሳ ክቃጸል ኣለዎ፣ ብሓዊ ክነድድ ዘለዎ፣ ምኽንያቱ ከምቲ ዝተባህለ ተንሲኣ ተባሂሉ መታን ከይግበር ኢሉ ብሓይሊ ነቲ ሬሳ ክሕዞ ወስ ምስ በለ፣ ሰማያት ተኸፊቱ፣ መባርቕ ኣብሪቑ፣ መልኣኽ ሴፍ ዝሓዘ ግናዕ ክልተ ኣእዳዉ ሴፍ ገይሩ ጎምዒሉ ይሓድጎ። እዚ ሰብ እዚ ብቃንዛ ኡይ እናበለ፣ እንዳተሳቐየ ከሎ፣ ድንገት ናይ ኣዴና ማርያም ሬሳ ካብ ምድሪ፣ ካብ መንኩቦም፣ ካብቲ ተሰኪሞሞ ዝነበሩ ንላዕሊ ክዓርግ ጀሚሩ። ንላዕሊ ክዓርግ እንከሎ፣ ንሰማይ እንዳኸደ ከሎ፣ በይና ጥራሕ ከ ኣይኮነትን። መቸም ሓደ ዝተመሳሳላይ ነገር ገለ ፈቲሾም ሓደ መን ረኺቦም ካብ ሃዋርያት ምሳ ዝኸይድ? ጌሶ እስኪ ገምቱ መን እዩ? እንተ ደኣ ኢልኩም ኣኸሎ ገሚትኩም ኣለኹም። እንሆ ኣዴኻ ዝተባህለ ዮሃንስ፣ ሃዋርያ ዮሃንስ ድማ ምስኣ ምስክር መታን ክኾን እዩ። ምስኣ ተላዒሉ ክልቲኦም ተተሓሒዞም ዓሪጎም። ኣዴና ማርያም ሬሳኣ፣ ዮሃንስ ድማ ብህይወቱ ንሰማይ ዓሪጎም። ሰማይ ምስ ኣተዉ መላእኽቲ ብኽብሪ ዓጂቦም ተቐቢሎም። ጎይታ የሱስ ክርስቶስ ነዴና ማርያም ብኽብሪ ተቐቢሉ ኣብ ገነት ኣቐሚጡ፣ ኣብታ ኦም ህይወት ዘላታ ስፍራ ብኽብሪ ኣቐሚጥዋ። ብድንገት ከይተረድኦ ዮሃንስ ካብ ሰማይ በይኑ ናብ ምድሪ ናብ ሃዋርያት ተመሊሱ። ምስ ረኣይዎ ሰንቢዶም፣ "ኣበይ ጸኒሕካ? እንታይ እዩ ዝኾነ ነገር?" ምስ በልዎ፣ እቲ ዝኾነ ነገር ከም ዘዘንተወሎም፣ ሓንቲ ጥቕሲ ድማ ኣምጺኦም ካብ ካልኣይ ቆሮንጦስ ምዕራፍ 12 ዘላ ሃዋርያ ጳውሎስ ናብ ገነት ከም ተዘረፈ፣ ሰብ ክዛረቦ ኾነ ክነግሮ ዘይግባእ ነገር ከም ዝረኣየ ተዛሪቡ ዘሎ ንዓምጻ ኣቢሎም ድማ ከምዚ ዓይነት ከም ዝረኣየ ይነግሮም እሞ፣ ብጣዕሚ በዚ ነገር እዚ፣ ብዙሕ በቲ ሓደ ሸነኽ ተሓጒሶም፣ በቲ ሓደ ሸነኽ ድማ ናይ ኣዴና ማርያም በእዳውና ከይቀበርናያ፣ ናይ ቀብራ ተኻፈልቲ፣ ናይ በረኸታ ተኻፈልቲ ዘይኮንና ኢሎም ብዙሕ ከም ዝጓሃዩ፣ ሽዑ መዓንዲ ሓሲቦም ሓሲቦም ኣብ ነሓሰ ዕለት 1፣ ኣብ ነሓሰ ዕለት 1 ጾም ጸሎትን ክእወጅ ኣለዎ ኢሉ ጴጥሮስ መሪሕዎም ማለት እዩ። ተሰማሚዖም ንጎይታ የሱስ ክርስቶስ ንናይ ኣዴና ማርያም ሬሳ ከምጾሞ ብኽብሪ ክቐብርዎ ኢሎም ለሚኖሞ። ኤኒሃው፣ መቸም ኣዴና ማርያም ንሰማይ እንተ ደኣ ዓሪጋ ክሕጎሱ እዩ ዝግባእ ነይሩ፣ ናብ ዝሓሸ ከይዳ ኣላ ማለት እዩ። ክሕጎሱም ተገብኦም ኮታ ናብ ሰማይ ስለ ዝኸደት ንምንታይ እዮም ሰለስተ ሰሙን ዝኣክል ኣገልግሎቶም ገዲፎም፣ ዕዮኦም ገዲፎም፣ you know፣ ነዚ ነገር እዚ ክገብሩ ክልተ ሰሙን ሙሉእ ከም ዝጾሙ እሞ ኣብ መበል 14 መዓልቲ፣ ኦኬ፣ 2 weeks ዕላማ ኣለዎ ኸዓ። እዚ 14፣ ዕለት 14 ነሓሰ ጎይታና መድሓኒና የሱስ ክርስቶስ ብኽብሪ ተገሊጹ ምስ መላእኽቲ ተዓጂቡ ናይ ኣዴና ናይ ማርያም ስጋ ከም ዝሃቦም እሞ ተሓጒሶም ንናይ ኣዴና ማርያም እንደገና ናብ ኢየሩሳሌም ናብ ናይ መቃብር ቦታ ሒዞማ ከይዶም። The same day ዕለት 14 ኣብ ጌተሰማኔ ድማ ብኽብሪ ቀቢሮማ ማለት እዩ። ኣብዚ እዋን እዚ ሓደ ሰብ ኣይነበረን። እቲ ታሪክ ከዓ ክተሓሓዝ ስለ ዘለዎ መን ኣሎ እስኪ ጎይታ የሱስ ክርስቶስ ምስ ተንስአ ዘይረኣዮ፣ ደሓር ኢዱ ተዘይተንከፍኩ፣ ጎኑ ተዘይረኣኹ ኣይኣምንን እየ ዝበለ ሰብ ከዓ ኣብዚ ሕጂ ተቐሚጡ ኣሎ። ካልእ ታሪክ ሰርሕ ነቲ ድራማ ክጥዕም ማለት እዩ። ኣብዚ እዋን እዚ መን ዘይነበረ? ሃዋርያ ቶማስ ኣይነበረን። ኣብ ህንዲ ኣብ ዝነበረ ኣገልግሎት ኣብኡ ስለ ዝነበረ ንምንታይ ዘየምፅኦም? መንፈስ ኣምላኽ ንኩሎም ሃዋርያት ብደበና ብሰረገላ ገይሩ ብደበና ፅዒኑ እንተ ደኣ ኣምፂእዎም ንቶማስ ዘየምፃሉ ምኽንያት እንታይ ነይሩ? I don't know። ግን ብዝኾነ መቸም ቶማስ ኣይነበረን። ቶማስ ኣይነበረን። ምስ ቀበርዋ ኣብ ሳልሳይ መዓልቲ ኣዴና ማርያም ካብ ሞት፣ ከምቲ ንጎይታ የሱስ ኣብ ሳልሳይ መዓልቲ ዘተንስኦ፣ ነዴና ማርያም ድማ ኣብ ሳልሳይ መዓልቲ ኣተንሲኡ ብመላእኽቲ ዓጅቡ ንሰማይ እናዓረጋ እንከሎ፣ ድንገት ድማ ካብ ህንዲ መንፈስ ኣምላኽ ንሃዋርያ ቶማስ መንዚዑ ብሰረገላ ገይሩ ናብ ኢየሩሳሌም ክመልሶ ከሎ፣ ድንገት ኣብ ሰማያት ሓደ ነገር ርእዩ። ኣብ ሰማያት እንተረኣየ፣ መላእኽቲ ዝተዓጀቡ ሓደ ነገር ምስ ረኣየ፣ ቅርብ እንተበለ ኣዴና ማርያም ክትዓርግ ርኢ ተበላ ድማ፣ ኣቲ ኣደይ ማርያም፣ ናይ ወድኺ ናይ የሱስ ክርስቶስ ትንሳኤ ብዘይ ምንባረይ፣ ክርኢ ብዘይ ምኽኣለይ ከይኣኽለንስ፣ ኣነስ ዕድል ዘይብለይ ሰብ፣ ሕጂ ኸኣ ናትኪ ዕርገት፣ ናትኪ ሞት፣ ናትኪ ትንሳኤ ከይረኣኹ ኢሉ ምስ ተዛረበ፣ ደሓን ንስኻ ነዚ ናተይ ዕርገት ዝረኣየ ስለ ዘየለ፣ ንስኻ ምስክር ክትከውን ተሓሪኻ ኣለኻ። ንምልክት ድማ እታ ተገኒዛትላ ሒዛታ ትኸይድ ዝነበረ ጨርቂ ከም ዝሃበቶ እሞ፣ ብሓጎስ እቲ ተጻዒንዎ ዝነበረ ደበና ድዩ ሰረገላ ኮታ ናብ የሩሳሌም ኣምጺእዎ። ደሓር ናብ ሃዋርያት ምስ መጸ፣ ኣዴና ማርያም ከበይ ኣላ ኢሉ ምስ ሓተቶም፣ ኣዴና ማርያም ከምዚ ምዃኑ እቲ ታሪኽ ነጊሮሞ ማለት እዩ። ደሓር ኣይኣምነኩምን እየ ናብ መቓብራ ተዘይወሰድኩምን ይብሎም። ናብ መቓብራ ሒዞሞ ከዱ። መቓብር እንተኸፈትዎ፣ መቓብር ኣዴና ማርያም ኣብኡ ኣይተረኸበትን። እኳ ደኣ ከምቲ ናይ ጎይታ የሱስ ክርስቶስ መግነዝ እውን ኣብኡ ኣይጸንሐን፣ መግነዝ ናይ ኣዴና ማርያም ኣይጸንሐን ተባሂሉ። ሽዑ በዚ እንዳሓዘኑ እንከለዉ ሳርፕራይዝ ገይርዎም ሃዋርያ ቶማስ። በሉ፣ ኣነ ሎሚ ዕድለኛ ኮይነ፣ እቲ ቅድሚ ሕጂ ናይ ጎይታይ ዝሓለፈኒ ኣብ ኣዴና ማርያም ተኻሒሰ ኣነ ርእየያ እየ ንሰማይ ክትዓርግ። ዘይትኣምኑ እንተ ደኣ ኮንኩም ድማ እናሃለ እዚ መግነዝ እያ ሂባትኒ ኢሉ ምስ ነገሮም ብሓጎስ ነዚ ነገር እዚ ተቐቢሎሞ። ግን በዚ ኣይዓገቡን። ዋእ፣ እዚ ሃዋርያ ቶማስ ዝረኣዮ ብምንጋር ጥራሕ ክንዓግብ፣ ብምንጋር ጥራሕ፣ ብዘረባ ጥራሕ ኖ። እዚ ዝኾነ ሓቂ እንተ ደኣ ኮይኑ ብዒንትና ክንሪኦ ኣሎና ኢሎም ሕጂ እውን መዓልቲ ቆጺሮም ኣብ ነሓሰ 1 ጾምን ጸሎትን ጴጥሮስ ሒዝዎም ጾም ጸሎትን ሱባኤ ኣትዮም ንጎይታ የሱስ ክርስቶስ እቲ ሃዋርያ ቶማስ ዝረኣዮ ንሕና ድማ ክንሪኦ ኣለና ኢሎም ክጽልዩ ጀሚሮም፣ ክጾሙ ጀሚሮም። መበል 16 መዓልቲ ነሓሰ ማለት እዩ። ናይ ማርያም ዕርገት ተባሂሉ ዝበዓል በዓል በዚ ምኽንያት እዩ። ነዚ ጾመ ፍልሰታ ተባሂሉ ክልተ ሰሙን ጽዎም ሕራይ። ስለዚ ድሕሪ 16 መዓልቲ ጎይታና የሱስ ክርስቶስ ብኽብሪ ናይ ኣዲኡ ስጋ፣ ናይ ኣዲኡ ህያው፣ ምስ ኣዲኡ ተመሊሱ ኮታ፣ ነዲኡ ሒዝዋ መጺኡ፣ ምስ መላእኽቲ ተዓጂቡ መጺኡ፣ ብብርሃን ኣንጸባሪቑ እቲ ቦታ እቲ። ሽዑኡ ጎይታ የሱስ ክርስቶስ መንፈሳዊ ቅዳሴ ጀሚሩ። ቅዳሴ ቅድሚ ምግባሩ ንሃዋርያ ጴጥሮስ ነቶም ሃዋርያ ካህናት ክኸውኑ ቀዳማይ ወኪል ዝገበረ ንዕኡ ተሓጋጋዚ ካህን ገይርዎ ነቲ ቅዳሴ ክገብር፣ ዲያቆን እስጢፋኖስ ድማ ካብ ሞት ኣተንሲኡ ንዑ ድማ ዲያቆን ገይርዎ ኣብቲ ቅዳሴ። ምክንያቱ ኣብ ቅዳሴ ካህን ክህልው ኣለዎ፣ ካልኣይ ካህን ክህልው ኣለዎ ምስለኒ፣ I don't know። ከምኡ ድማ ዲያቆን ክህልው ኣለዎ ምስለኒ። ዲያቆን ድማ ካብ ሞት ተንሲኡ እስጢፋኖስ ሓውና ኣብቲ ቅዳሴ ተሳቲፎም። ሕጂ እንታይ ዘድሊ ኣብዚ ድማ ቅዳሴ ክህሉ እንተ ደኣ ኮይኑ መንበረ ታቦት ክህልው ኣለዎ። እቲ መንበረ ታቦት ድማ መን እዩ ነይሩ? ኣዴና ማርያም። ኣዴና ማርያም ድማ መንበረ ታቦት ኮይና ክርስቶስ የሱስ ምስ ሓጋዚኡ ካህን ጴጥሮስ ምስ ዲያቆን እስጢፋኖስ ኮይኖም ነቲ ቅዳሴ ምስ ፈጸሙ ክርስቶስ የሱስ ብገዛእ ኢዱ ንኹሎም ኣቕሪቦም ንኣዴና ማርያም ከኣ ስጋኡን ደሙን ኣቐቢልዋ። ብድሕሪኡ ኣደይ መዓረይ ኢልዋ ጎይታ የሱስ ክርስቶስ። ካብዚኣ ሰዓት እዚኣ ጀሚሩ፣ ካብዛ ዕለት 16 ነሓሰ፣ ካብ ፍልሰታ፣ ኦኬ፣ ካብዛ መዓልቲ እዚኣ ጀሚሩ ብሽምኪ ዝተማሕጸነን ዝክር ዝገበረን ክምሕረልኪ ኪዳን ይኣትወልኪ ኣለኹ። እዚ ኪዳን እዚ ድማ ንዓኺ ሂበኪ ኣለኹ፣ ነዞም ሃዋርያት ድማ ቁሩብ ሂበዮም ኣለኹ፣ ንዓታቶም ግን ከምቲ ናታ ኣይኮነን። ስለዚ እቲ ኪዳነ ምሕረት ዝብል ካብዚ እዩ ዝጅምር። እዚ መጽሓፍ ቅዱስ ፈጺሙ ሳፖርት ዘይገብሮ ጥራሕ ዘይኮነ፣ ኤገንስት ናይ ጎይታ የሱስ ክርስቶስ ቃል ዝኾነ ጽንጽዋያት እዩ። ቀዳማይ ነገር፣ እዚ ኣብ 49 ዓመተ ምህረት ዝተፈጸመ እንተ ደኣ ኮይኑ፣ ሃዋርያት ኣብቲ እዋን እቲ ኣክቲቭ ዝኾነ፣ ንጡፍ ዝኾነ ኣገልግሎት የገልግሉ ኣለዉ። ገና መጽሓፍ ቅዱስ እውን ኣይተጻሓፈን ኣሎ። መጽሓፍ ቅዱስ ክጸሓፍ እውን ኣይጀመረን ኣሎ። ምኽንያቱ ወንጌል ዮሃንስ ኣብ ማእከል 85 ክሳብ 95 ይብሉ፣ ገሊኦም ድማ ካብ 90 ክሳብ 100 ዓመተ ምህረት ተጻሒፉ እንተ ደኣ ኮይኑ፣ ሃዋርያ ዮሃንስ ድማ ኣደ ጎይታ ኣዲኡ ክትከውን እንተ ደኣ ወሲድዋ ኮይኑ፣ ቀዳማይ ነገር ወንጌል ክጽሕፍ ከሎ ጥር እትብል ታሪኽ ብዛዕባ እዚ ነገር እዚ ኣይነገረናን። መልእኽቲ ዮሃንስ ክጽሕፍ ከሎ ናብታ እመቤተይ ዝበላ፣ ቤተክርስትያን ክትኮን ትኽእል፣ ሰበይቲ ክትከውን ትኽእል፣ ብዘየገድስ ናብኣ ደብዳቤ ክጽሕፍ ከሎ ብዛዕባ እታ እመቤት ተገዲሱ ካብ ጸሓፈ፣ ብዛዕባ ጋይዮስ ተገዲሱ ካብ ጸሓፈ፣ ናይ ኣዴና ማርያም ሞትን ትንሳኤን ዕርገትን ዝኣክል እሞ ኸኣ ምስ ክርስቶስ የሱስ፣ ሶሪ፣ ምስ ኣዴና ማርያም ምስ ሬሳኣ ተላዒሉ ሰማይ ዝኣክል በጺሑ እንተ ደኣ ኮይኑሲ፣ ብውሕዱ ከምቲ ጳውሎስ ንሰማይ ዓሪጉ ከም ዝነበረ ገነት ከም ዝረኣየ፣ እዝስ ኣይምመስከረልናን ዶ ኣሕዋተይ? ብውሕዱ ሰለስተ መልእኽቲ ክጽሕፍ ከሎስ እዚ ነገር እዚ ኣይምነገረናን ዶ? እዚ ሃዋርያ ጴጥሮስ ኮነ ሃዋርያ ዮሃንስ፣ ሃዋርያ ማቴዎስ፣ ካብቶም 12 ማቴዎስ እውን ሓደ ሃዋርያ ስለ ዝኾነ፣ ሉቃስ እውን፣ ዝኾነ ኮታ ኣብ መጽሓፍ ቅዱስ ሓደ ሰብ ነዚ ነገር እዚ ክትርኸልና ንምንታይ ዘይተጻሕፈልና? ክንድዚ ክእመንን ክንድዚ ኪዳን እግዚኣብሔር ኣምላኽ ዝኣቱ እንተ ደኣ ኮይኑ፣ ንምንታይ ኩሉ ህዝቢ ኣምላኽ ክፈልጦ ብዝኽእል መንገዲ ብሃዋርያት ብትኽክል ብቐጥታ ብሃዋርያት ንምንታይ እዚ ቃል ዘይተሰብከልና? Which is ስለ ዘይኮነ እዩ። ሓቂ ኣይኮነን። ሓቂ ኣይኮነን ጥራሕ ዘይኮነ መንፈሳዊ ምንዝርና እዩ። ኣምልኾ ጣዖት እዩ። ጎይታ የሱስ ክርስቶስ ሓንሳብ ዝኣተዎ ኪዳን፣ እዚ ኪዳን እዚ ኣክቲቭ እዩ ዘሎ። እዚ ኪዳን እዚ ንጡፍ እዩ ዘሎ። እዚ ኪዳን እዚ ኣይተለወጠን። ጎይታናን መድሓኒናን የሱስ ክርስቶስ ብስሙ ዝኣመነ ደኣ እምበር ብስም ኣዴና ማርያም ዝኽሪ ዝገበረ ሕድገት ሓጢኣት ኣይረክብን እዩ። ግብረ ሃዋርያት ምዕራፍ 4 ቁጽሪ 12፣ ኣብ ትሕቲ ሰማይ ንሰብ ክድሕነሉ ዝተዋህበ ስም ብጀካ ናይ ጎይታ የሱስ ክርስቶስ ካልእ ስም የልቦን ኢሉና ኣሎ። ሃሌሉያ። መንጎኛ ኣብ መንጎ ኣምላኽን ኣብ መንጎ ሰብን ደሓር እኳ ደኣ ዝመጸ ሃዋርያ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 2 ቁጽሪ 5 ኣምላኽ ሓደ በይኑ እዩ። እቲ ኣብ መንጎ ኣምላኽን እቲ ኣብ መንጎ ሰብን ዘሎ ማእከላይ ድማ፣ ኣሜን፣ ናይ ኪዳንና ማእከላይ ዝኾነ ጎይታ የሱስ ክርስቶስ ሓደ እዩ። ሃሌሉያ። ስለዚ እዚ ኪዳን እዚ እናሃለወ፣ እዚ ኪዳን እዚ ህያው ኪዳን እናሃለወ፣ ኣብ ልዕሊ እዚ ኪዳን እዚ ዝተኣተወ ኪዳን የልቦን። እዚ መጽሓፍ ቅዱሳዊ ኣይኮነን፣ ቃል ኣምላኻዊ ኣይኮነን። እሱ ጥራሕ ድማ ዘይኮነ ኣንጻር ቃል እግዚኣብሔር እዩ። መጽሓፍ ቅዱስ ዘይምስክሮ፣ መጽሓፍ ቅዱስ ምንም ጥብ ዝብል ታሪኽ ዘየቐመጠሉ ጽንጽዋያት እዩ። ምናልባት ሓደ ሓደ እዋን ነዴና ማርያም ብብዙሕ መንገዲ ኣመሳሲሎም፣ ካብቲ ዝግባእ፣ ካብቲ መጽሓፍ ቅዱስ ዝብሎ ንላዕሊ፣ ንኣብነት ክርስቶስ የሱስ ካልኣይ ኣዳም ተባሂሉ ምስ ተነገረ፣ ነዴና ማርያም ድማ ካልኣይቲ ሂዋን፣ እታ ዳሕረወይቲ ሂዋን ኢሎም ድማ ኣምፅኦማ። Which is እቲ ኣናሎጂ ንባዕሉ ዝጋጨው እምበር ዝሰማማዕ እውን ኣይኮነን። ጎይታ የሱስ ክርስቶስ ኣዴና ማርያም ንጎይታ የሱስ ክርስቶስ ኣዲኡ ደኣ እምበር መርዓቱ ኣይኮነትን። ኦኬ? ምክንያቱ ኣዳምን ሄዋንን ሰብኣይን ሰበይትን እዮም። ጎይታ የሱስ ክርስቶስን ማርያምን ግን ኣደን ወድን እዮም። ፈሺሉ። ስለዚ ካልኣይቲ ሄዋን ኣይኮነትን ኣዴና ማርያም። ኣዴና ማርያም ታቦት እያ፣ ምክንያቱ ንክርስቶስ ጼራ ስለ ዝነበረት ታቦት ሓድሽ ኪዳን እያ ኢሉና። እቲ ታሪኻት ናይ ብታቦት ድማ ምስልዋ። ሓደ ጻዕዳ፣ ዶክተር ሽሙ ኣይዝክሮን፣ ነገር ደሓር ክጽሕፈልኩም እየ ኣብዚኣ። ነገረ ማርያም ዘጽንዐ፣ እቲ ዳዊት ተሸኪምዎ ዝኸይድ ዝነበረ ታቦት፣ ደሓር ዑዝያ ምስ ሓዞ፣ ምስ ተቐዝፈ፣ ልክዕ ከምኡ ገይሩ እቲ ታቦት ድማ ምስ ናይ ማርያም ኣተሓሒዝዎ ኣሎ። ምክንያቱ፣ ዳዊት እቲ ታቦት ምስ ሓዘ ዑዝያ ምስ ተቐዝፈ ናብ ቤት ዕቤድ ኤዶም ከም ዝኸደ፣ ኣብኡ ድማ 3 ወርሒ ከም ዝተቐመጠ ነግር እሞ፣ ከምኡ ድማ ኣዴና ማርያም እንዳ ኤሊሳቤጥ 3 ወርሒ ከም ዝገበረት ብምትሕሓዝ፣ እዚ ድማ ናይ ማርያም ምሳሌ ምዃኑ፣ እቲ ምኽንያት ድማ ኣዴና ማርያም ንክርስቶስ የሱስ ስለ ዝጸወረት፣ ስለዚ ታቦት ድማ ክብሪ ኣምላኽ ዝጸወረ ስለ ዝኾነ፣ እሞ እዚ ተደኣ ኮይኑ፣ ማርያም ታቦት ተደኣ ኮይና፣ ታቦትነታ ኣብ 9 ወርሒ ኣብቂዑ ኣሎ። ኣዴና ማርያም ንክርስቶስ የሱስ ክሳብ ሕጂ ሓንጊራቶ የላን፣ ሓዚላቶ የላን፣ ሓቒፋቶ የላን። I know፣ እቲ ስእሊ ንሪኦ ኩሉ ግዜ የሱስ ክርስቶስ ተሓቒፉ ንሪኦ ህፃን እዩ። That's why እቲ ስእልና ክርስቶስ የሱስ ዝተሓቖፈ ኣደ ወዲ ሓቒፋ ዘሎ ስእልታት ኣብ ኣእምሮና ስለ ዘሎ፣ ክርስቶስ ክሳብ ሕጂ ዝተሓቖፈ፣ ኣዴና ማርያም ሒዛቶ ብኢዱ ናብዚ ናብዚ እንተብሎ ኮይኑ ዝተሰኣለና ሰባት ብዙሓት ኢና። ዝከረኒ ኣብ እንዳ ካቶሊክ ከለኹሲ ኣብ ገዳም ናይ ደናግል ኣብ ገዛ ማንዳ ኣብ ኢንኬዛ ንእሽተይ ገዳም ነይርወን ምስቲ ዝነበርና ቤተክርስትያን። ሕጂ ብዙሕ ምሳታተን ወንጌል ናይ ምንጋር ገለ ብዙሕ ጽቡቕ ዕድል ነይሩና እዩ። ገሊኣተን እውን ጎይታ ቀበላ ነይረን። ድሓር ሓደ እዋን እንዳዓለላ ከለዋ ምስ መንእሰያት ነርናሲ ሓደ ዕላል ኣልዒለን። ኣብቲ ገዳም ገለ ከምዚ ዝኾነ መንፈሳዊ ውግእ ከም ዘጋጠመ ይጸቕጠን ገለ ይመፀን ገለ እሞ ድሓር ዝኾነ ነገር ተገሊጹ ገለ መንፈሳዊ ነገር የሱስ ማርያም የሴፍ ኢና ንብል ኢለናኒ። ወይለ ንምንታይ ደኣ የሱስ ጥራሕ ዘይትብላ የሱስ ማርያም የሴፍ ትብላ ኢለን ምስ ሓተትኮ ኖ ኖ የሱስ ማርያም የሴፍ ማርያም ተደኣ ኢልና እዚኣ ቅድስቲ ስድራ ተባሂላ ትፅዋዕ ኣብ ካቶሊክ ዝዓበኹም እዚኣ ኣይትርስዕዋ እንተኾኑ ዝኾነ ነገር እንተኮይኑ የሱስ ማርያም የሴፍ እዮም ዝብሉ ካቶሊካውያን። ቅድስቲ ስድራ ተባሂላ ካ ትፅዋዕ ማለት እዩ። ስለዚ ንምንታይ ደኣ የሱስ ጥራሕ ዘይትፅዋዕ? ኖ ኖ ማርያም ተደኣ ፀዊዕካያ ወዳ ሒዛ እያ ትመፅእ ኢለናኒ። ኩለን ደናግል እየን። ኦኬ ህይወተን ነቲ መንፈሳዊ ነገር ዝሃባ ፍልጠተን ግን የሱስ ክርስቶስ ክመፅእ ተደኣ ኮይኑ ማርያም ተፀዊዕካ ሒዛቶ እያ ትመፅእ። ሶ ስጋብ ሕጂ ኣብ ትሕቲ ቁፅፅር ኣዲኡ ዘሎ ቆልዓ ገይረን እየን መስለኒ ወይ ድማ ገይሮም እዮም ዝርእይዎ መስለኒ። ሳምሃው ክርስቶስ ኢየሱስ ኣብ ሕቑፊ ኣይኮነን ዘሎ ሕጂ ኣምላኽ መስገን ኣብ ክብሪ እዩ ዘሎ። ኣሜን። ራእይ ዮሃንስ ምዕራፍ 1 እንተ ደኣ ርኢና ንክርስቶስ የሱስ ክሪኦ ከሎ ዮሃንስ እጋሩ ኣብ ሓገዶ ከም ዝረሰነ ዘንጸባርቕ ሊባኖስ ኣስራዚ ይመስላ። ኣዒንቱ ከም ሃልሃልታ ሓዊ እየን ኢሉ። ሃሌሉያ። ስለዚ ሕጂ ክርስቶስ የሱስ ብክብሪ እምበር ኣብ ሕቑፊ ኣይኮነን ዘሎ። ኦኬ ኣዲኡ ሓቒፋቶ ኣይኮነን ዘላ። ኪዳነ ምህረት ዝበሃል ኣደ ብዘይ ብኣ ብምዝካር ንዓ ዝኽሪ ብምግባር እንኸዶ መንፈሳዊ ህይወት የለን። እዚ ኩሉ ናብ ጎይታ የሱስ ክርስቶስ መታን ከይንመፅእ ንዕንትና ናብቲ በይኑ እንኮ ዝኾነ ጎይታናን መድሓኒናን የሱስ ክርስቶስ ጥራሕ ከይንጥምት ዝተፈብረኸ ኣጋንንታዊ ትምህርቲ እዩ። እግዚኣብሔር ኣምላኽ ድማ ብፍልጠት ሓቂ ክነቕሎ እዩ። ሎሚ ዕድለኛታት ኢና ንሕና፣ መፅሓፍ ቅዱስ ኣብ ኢድና ኣሎ። ድሕሪ ጅሮም፣ ጅሮም ዝበሃል ቅዱስ ኣብ ሳልሳይ ክፍለ ዘመን ራብዓይ ክፍለ ዘመን ዝነበረ ኣቦ ንመፅሓፍ ቅዱስ ካብቲ ዝነበረ በኹሪ ፅሑፍ ናብቲ ሽዑ ዝነበረ ቋንቋ ላቲን ምስ ተርጎሞ ገለ ሰባት ክሕዝዎ ጀሚሮም። ግን ድሓር ኣብ ቤተ ክህነት ጥራሕ እዩ ተዓፅዩ ነይሩ እዚ መፅሓፍ ቅዱስና። ንመጀመርታ ግዜ እዩ ኣብ 15 ክፍለ ዘመን ማለት ኣብ 15 17 ማርቲን ሉተር ተሓድሶ ምስ ኣንቅሓና፣ ምንቃሕ እኳ ይምፅኡ ተሓድሶ ክበሃል ከሎ ሶላ ስክሪፕቸር ዝብል ካብተን ሓሙሽተ ሶላታት ሓንቲ ሒዙ ዝወፀ ሰብ መፅሓፍ ቅዱስ ከንብብ ጀሚሩ። ኦኬ ሓቂ ኣብ ኢዱ ኣሎ። ሕጂ ሓቂ ኣብ ኢድና ኣሎ። ኢንፎርሜሽን ኣብ ኢድና ኣሎ። እቲ ሓቀኛ ወንጌል ምስቲ ዘሎ ፅንፅዋት ነነፃፅሮ እሞ ፈሊጦም ደቂሶም ዘለዉ ነቕኒቕና ክነተንስኦም ኣይንኽእልን ኢና። እቶም ብገርህነት ኣሜን እንዳበልኩም እትስዕቡን እትስዕባን ኣዴታትን መንእሰያትን ኣቦታትን ግና ብውሕዱ መፅሓፍ ቅዱስኩም ኣንብብዎ እሞ ኣነፃፂርኩም ተቐበልዎ። ምስ መፅሓፍ ቅዱስ ተደኣ ተሳንዩ ኣሰዮ ተቐበልዎ። ብዙሕ ግዜ ዘምፅዋ ምኽንያት ኣላ እሞ ስላሴ እኳ መፅሓፍ ቅዱስ የለን። የስ ኣብ መፅሓፍ ቅዱስ የለን፣ ግን እቲ ኣምር መፅሓፍ ቅዱስ እዩ። ኣቦ ኣምላኽ ምዃኑ ነጊሩና፣ ወልድ ኣምላኽ ምዃኑ ነጊሩና፣ መንፈስ ቅዱስ ኣምላኽ ምዃኑ ዝነገረና እዚ መፅሓፍ እዚ እዩ። ነገር ግን ስላሴ ዝብል ቃል ቴርሚኖሎጂ ወይ ድማ ሓደ ጥርኑፍ ቃል ጥራሕ እዮም ኣምፅኦም እምበር ዘየለ ነገር ኣይኮነን። እዚ ሕጂ ተፈብሪኹ ዘሎ ፍልሰታ ማርያም ዝበሃል ግን ዘይ መፅሓፍ ቅዱስ መበቆል ዘይብሉ ምንም ሓቂ ዘይብሉ ካብ መፅሓፍ ቅዱስ ዝረሓቐ ጥራሕ ዘይኮነ መንፈሳዊ ምንዝርና እዩ። ኣምላኽ ብክርስቶስ ዝኣተወ ኪዳን ቆይሙ ኣሎ። እዚ ክዳን እዚ ቀይሙ ከሎ ካልእ ኪዳን እግዚኣብሔር ኣይሃበን። ህዝቢ ኣምላኽ ንቓሕ፣ ኣምልጥ። እግዚኣብሔር ይባርኩም።